ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ድረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ናይ ፍቅሂ ጀሚርናዮ ዘለና ካብቲ ኣገዳሲ ዝኾነ፣ ዝኾነ ሰብ ኣብ ንግዲ ዝኣተወ ክፈልጦ ዘለዎ ጉዳይ፣ ወይ ድሽየጥ ወይ ዝልውጥ ንብረት እንተ ደኣ ኣለካ ኮይኑ፣ እንታይ እዩ እቲ ኣሕካም ክትፈልጥ ኣለካ። ኩላ ግዜ ኣብቲ ትበልዖን ትሰትዮን ጥንቃቐ የድልየካ፣ ሓላል ክኸውን ኣለዎ። እሞ ካብቲ ቀንዲ ሙሓረማት ከም ሪባ ድዩ፣ ሃረጣ፣ ካብኡ ክንጥንቀቕ ከም ደለና፣ ከምኡ ድማኒ ኣብ ንግዲ እንተ ደኣ ኣቲኻ ወይ እውን ኣብ ዝኾነ እዋን እውን ክትገዝእ እንከለኻ ኣሕያነን ትሕጃ ከተትሕዝ ትኽእል። እቲ ትሕጃ ድሕዝ ሰብ ከመይ እዩ፣ እንታይ እዩ ክማላእ ዘለዎ፣ ናቱ ኣሕካም ኣብ ዝሓለፈ ርኢና ማለት እዩ። ኣብቲ መጨረሻ ጀሚርናዮ ዝነበርና ብዛዕባ ሰለም እዩ። ሰለም ይብልዎ ዑለማ ወይ ድማኒ ሰለፍ ይብልዎ። ንሱ ድማ እንታይ እዩ? ሓደ ንብረት ክትገዝእ እንተ ደኣ ደሊኻ እሞ እቲ ሸያጣይ በዓል ንብረት ኣብ ኢዱ ሕጂ የላን፣ እቲ ገንዘብ ቀዲምካ ክትከፍሎ ኢኻ። እታ ደምጽኣልካ ንብረት ግን ንሳ ልክዕ ከም ትሪኣ ዘለኻ ኮይና ትግለጸልካ እንተ ደኣ ኮይና፣ ፍልጥቲ እንተ ደኣ ኮይና፣ እዚ ጉዳይ እዚ ይፍቀድ እዩ ዝብል ርኢና ማለት እዩ። ነዚ መሽሩዕ ምዃኑ፣ ፍቁድ ምዃኑ እውን ሓዲስ እብኒ ዓባስ ረዲየላሁ ዓንሁ ቃል፣ ቀዲመ ረሱሉላሂ ሰለላሁ ዐለይሂ ወሰለም ኣልመዲና፣ ነቢ ዓለይሂ ሰላቱ ወሰላም ካብ መካ ንመዲና ሃጂሮም ምስ መጹ፣ ወሁም የስሊፉነ ፊ ሲማሪ ኣሰና ወሰነቴን። ኣብቲ መዲና እንታይ ይገብሩ ነይሮም? ገንዘብ ይቕበሉ፣ ድሕሪ ዓመት ወይ ድሕሪ 2 ዓመት ድማ ከምዚ ከምዝን ክንህበካ ኢና ኢሎም ካብቲ ዘራእቲ ይሰማምዑ ነይሮም። ንምሳሌ ተምርታት በብዓይነቱ መግለጽታት ዘለዎ ወይ በብዓይነቱ ቅርጽታት ዘለዎ ወይ በብዓይነቱ ጣዕሚ ዘለዎ ዝተፈላለየ ኣሎ። እምበኣሪ ሕጂ ከፍለካ ኣለኹ፣ ዳሕራይ ካብቲ ብንግዲ ተምጽኦ ድዩ ወይ ድማ ዘሪእካ ተምጽኦ ድዩ ክንድዚአን ክትህበኒ ኢኻ ተባሂሎም፣ እቲ ገንዘብ ይወስድ። በቲ ገንዘብ ገይሩ ድማ እንዳሰርሐ ይጸንሕ። ኣብታ መዓልቲ ዝተሰማምዑላ ድማ እታ ስምምዖም ድማ ሒዙ ይመጽእ ማለት እዩ። እዚ ዓይነት እዚ ነቢ ዓለይሂ ሰላቱ ወሰላም ኣብ መዲና ከይመጹ ከለዉ ከምዚ ዓይነት እዚ ሰለም ወይ ሰለፍ የካይዱ ነይሮም። ፈነቢ ዓለይሂ ሰላቱ ወሰላም ምስ መጹ እንታይ ኢሎሞም? መን ኣስለፈ ፈልዩስሊፍ ፊ ከይሊን ማዕሉም ወወዝኒን ማዕሉም ኢላ ኣጀሊን ማዕሉም ኢሎሞም። እንተ ደኣ ትቕበሉ ኮይንኩም ገንዘብ እሞ ድማኒ እቲ ደልይዎ ደሎ ነቲ ሰብ ድማ እንተ ደኣ ከተምጽእሉ እንተ ደኣ ኮይንኩም፣ እቲ ትሰማምዕዎ ዘለኹም፣ መን ኣስለፈ ፈልዩስሊፍ፣ ሕራይ የለቅሕ ኢሎም፣ ፊ ከይሊን ማዕሉም፣ እንተ ደኣ ድስፈር ኮይኑ እቲ ስፍሪ ክትሰማምዑ ኣለኩም። ወወዝንን ማዕሉም፣ ድምዘን እንተ ደኣ ኮይኑ ድማ እቲ ሚዛኑ ድማ ብትኽክል ክትሰማምዑ ኣለኩም። ኢላ ኣጀሊን ማዕሉም፣ እታ ተረክቡላ መዓልቲ ድማ ክትሰማምዑ ኣለኩም። ኢዘን ክንድዚ ስፍሪ እዩ እዚ ዋጋ እዚ ዝህበካ ዘለኹ፣ ዳሕራይ ክንድዚአን ሰፊርካ ክትበኒ ኢኻ ትብሎ። እንተ ደኣ ድምዘን ኮይኑ ድማ ክንድዚ ኪሎ፣ ክንድዚ ኩንታል ኢኻ ክትበኒ ኢልካ ድማ እቲ ትቕበሎ ደሓር እቲ ናቱ ዓቐኑ ፍሉጥ ክኸውን ኣለዎ። መዓሰይ እዩ ድማ ግዜ ድማ እቲ ገደቡ እውን ክፍለጥ ኣለዎ። ኢዘን ሰለፍ ይበሃል ማለት እዩ። እዚ ንስኻ ትህቦ ኣለኻ ገንዘብካ ማለት እዩ። ንሱ ከዓኒ እተን ደምጽኣልካ ከምዚኣን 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 ከምጽኣልካ ኢሉ ድማ ኩሉ ገሊጹልካ ኣሎ። እምበኣሪ ኣብቲ ክትገልጸሉ እንከለኻ ፍሉጥ ዝኾነ ብሩህ ዝኾነ ክኸውን ኣለዎ ማለት እዩ። ገለ ገለ ንብረት ኣሎ ብኸለኻ እቶም ነጋዶ እውን ይፈልጥዎ እዮም፣ ፍሉጥ ዝኾነ ኣሎ ማለት እዩ። ከመን ኢኻ ከተምጽኣለይ ከምዚኣን ከምዚኣን ተባሂሎም ተሰማሚዖም ይውድእዎ ማለት እዮም። እዚ እቲ ካብቲ ፍቑድ ዝኾነ ማለት እዩ። ኣልሕክማ ኢሎም ፍቑድ ዝኾነሉ እዚ ጉዳይ እዚ ድማ ኢሎም ኣብ ሸሪዓ ኣጃዘቱ ሸሪዓ ኣልእስላሚያ ተውሲዓን ዓላ ኣፍራዲሃ። ምኽንያቱ እቲ ሰብ እቲ ንብረት ዝደሊ ንብረቱ ብቲ መዓልቱ ክረክብ፣ እቲ በዓል ገንዘብ ከዓ ሕጂ ገንዘብ ኣድልይዎ ስለ ዘሎ በቲ ገንዘብ ገይሩ ድማ እቲ ንብረት ንኸምፅእ ነቲ ዝደልይዎ ዘለዉ ምልውዋጥ ዝያዳ ስፍሓት ወይ ድማ ዕድል ይረኽቡ ኣለዉ ማለት እዮም። ፈልሙዛሪዑ መሰለን እንተ ደኣ ሓረስታይ እንተ ደኣ ኮይኑ ገንዘብ የድልዮ እዩ። እኽሊ ከይዱ ካብ ሹቕ ክገዝእ እዩ። ንዕኡ ነቲ ናይ ዘራእቲ ነገራት እውን ብዙሕ ነገር ከድልዮ እዩ። እዘን እዚ ገንዘብ እዚ ኣብ ኢዱ ስለ ዘይብሉ ካብቶም ዘለዎም ካብኣቶም ይወስድ ኣሎ ማለት እዩ። ግን ብስምምዕ ኣነ ድማ ካብቲ ደሓረስኩዎን ካብቲ ዘራእቲ ናተይን ድማ ክንድዚ ብኩንታል ተኾይኑ ብኩንታል፣ ያኒ ድምዘን ብሚዛኑ፣ ከምኡ ድማ እንተ ደኣ ዝስፈር ኮይኑ ብስፍሩ ክንድዝን ክንድዝን ኢሎም ክሰማምዑ እንከለዉ እቲ ነቲ መሬቱ ከልምዕን ክሰርሕን ይኽእል። እቲ ድማ ኣብታ ተድልዮ መዓልቲ ድማ ኣብታ ዝተሰማምዑላ ድማ ተን ዝደለየን ይቕበል ኣሎ ማለት እዩ። ኢዘን ፈኡቢሐ ለሁ ሰለም ሓታ ላ ተፉቱ መስላሓት ኢስቲስማሪ ኣርድሂ። እታ መሬት ሱቕ ኢላ ንብረት ስኢኑ ኣክንዲ ብኡ ገይራ ጥቕሚ ዘይብላ ከይትተርፍ፣ ከምኡ ድማ እቲ በዓል ገንዘብ እውን ብገንዘቡ መፂኡ እውን ኣፍልጦ እውን ስለ ዘይብሉ እቲ በዓል ፍልጠት እቲ ሓረስታይ እቲ መሬት የልምዕ፣ ገንዘብ ድማ ተቐቢሉ ኣሎ። እቲ ድማ እታ ዝደልያ ድማ ኣብታ መዓልቲ ይቕበል ኣሎ። በዚ ዓይነት እዚ ሕክማ እዩ እዚ ተፈቒዱ ዘሎ ይብሉ ዑለማ። ጠብዓን ካብቲ ክፍለጥ ዘለዎ ቅድመ ኩነት እንታይ ክማላእ ኣለዎ ንዝብል፣ ኣሰለም ነውዑን ሚን ኣንዋዕ ልበይዕ፣ እዚ ሓደ ካብቲ ናይ ንግዲ ዝከናወነሉ ሓደ እዩ። ወሊዛሊክ ካብቲ ሽሩጥ ክማላእ ዘለዎ ኣን የኩነ ኣሰለሙ ፊሂ ሚማ ዩምኪኑ እንዲባጡ ሲፋቲሂ ቢከይሊን ኣው ወዝን። እቲ ድሸይጥ ዘሎ ማለት እዩ፣ ወይ እታ እኽሊ ደምፅእ ልክዕ ብሚዛን ይኹን ወይ ብስፍሪ ይኹን ፍሉጥ ዝኾነ ክኸውን ኣለዎ። ጽባሕ ንግሆ ኣነ ክንድዚ እንደ ኢለካ ተባሂሉ ምስሕሓብ ምእንቲ ከየምጽእ፣ እቲ ድምዘንን እቲ ድስፈርን ስፍሩን ሚዛኑን ፍሉጥ ክኸውን ኣለዎ። ሓታ ላ ዩኣዲ ኢለ ተናዙዕ፣ ጽባሕ ንግሆ ኣብ ምስሕሓብ ምእንቲ ከይበጽሑ። ከምኡ ድማ ማዕሪፈቱ ቀድሪ ኣሰለም ፊሂ ብምዕያርን ሸርዒ፣ ፈላ የሲሑ ፊ ሚክያሊ ወዝነን ወላ ፊ መውዙኒ ከይለን። ኩላ ግዜ ጥንቃቐ የድሊ ኣብቲ ስምምዕ ክካየድ እንከሎ። ድስፈር ነገር ብሚዛን ክትገብሮ የብልካን። እቲ ብሚዛን ድምዘን ድማ ኣብ ስፍሪ እቲኻ ኣብ ምስሓብ ከብጽሓካ የብሉን። በታ ኩላ ግዜ ደቂ ሰባት ድሰማምዑላ ብስፍሪ ድገዝእዎን ብሚዛን ድገዝእዎን ብኡ ጌርካ ክትሰማማዕ ኣለካ ማለት እዩ። ኢዘን እንተ ደኣ ገንዘብ ተቕበል ኣለኻ ኮይንካ እሞ ድማ ዳሕራይ ከተረክቦም እንተ ደኣ ኮይንካ ፍሉጥ ክኸውን ኣለዎ፣ ብሩህ ክኸውን ኣለዎ ንኽልቴኻ። ከምኡ ድማ ኣን የዝኩራ ጅንሱ ሰለሚ ፊሂ ወነውዕሁ ብሲፋቲሂ ልሙመይዛ ለሁ። ልክዕ ድማ ክግለጽ ኣለዎ። እንተ ደኣ ንምሳሌ ጣፍ ከምጽእ እንተ ደኣ ኮይኑ፣ ጣፍ ተኾይኑ ጻዕዳ እዩ፣ ከምዚ ዝበለ እዩ ክኸውን ኣለዎ ተባሂሎም ስምምዕ ግልጺ ዝኾነ ንጽባሕ ንግሆ ደየሰሓቦም ክገብሩ ኣለዎም ማለት እዮም። ከምኡ ድማ ኣን የኩነ ደይነን ፊ ዚማ፣ ንሱ ገንዘብ ወሲዱ ስለ ዘሎ እምበኣረይ ሓላፍነት ኣለካ ማለት እዩ። እዚኤን ኣማና እየን ኮይነን ዘለዋ፣ እዘን ተቐቢልካየን ዘለኻ ገንዘብ ናይ ግድን ወይ በታ ዝበልካያ ከተምጽእ ኢኻ ወይ ድማ እታ ዝተቐበልካያ ክትመልስ ኢኻ ማለት እዩ። ከምኡ ድማ ኣን የኩነ ሙኣጀለን፣ ነዓም፣ እዚ ሰለም እዚ ዝበሃል እቲ ሓደ ይኸፍል እዩ ዘሎ፣ እቲ ሓደ ድማ የጽንሕ እዩ ዘሎ፣ ዳሕራይ እዩ ከምጽእ። እዚ እዩ ሙኣጀል ዝበሃል ማለት እዩ። ከምኡ ድማ ኣን የኩነ ኣልኣጀሉ ማዕሉመን ወማሕዱደን ሚን ኣጠረፈይን፣ እታ ግዜ ድማ ብኽልቲኦም ሸነኽ ድማ ዝሰማምዑላን ዝረድዩላን ክትከውን ኣለዋ። ከምኡ እውን أن يقبض الثمن كاملا معلوما في مجلس العقد قبل تفرقهما። ከምዝን ከምዝን ንብረት ከተምጽኣለይ ወይ ድማ ከምዚአን እኽሊ ምስ ዘራእካ ክትህበኒ ኢኻ እንተ ደኣ ትብሎ ኣለኻ ኮይንካ፣ እቲ ዝኽፈል ንስኻ ትኸፍሎ ሽዑ ክትከፍሎ ኣለካ ማለት እዩ። ከይከፈልካ ዕዳ ብዕዳ ክኸውን የብሉን ማለት እዩ። ንስኻ ትኸፍል፣ ንሱ ግን ኣብ ዕዳ ኣሎ ማለት እዩ። እተን ገንዘብ ተቐቢልወን ኣሎ፣ ኣብታ መዓልታ ዝበለካ ድማ ንኸምጽኣልካ እዩ። كون السلم فيه مما يغلب وجوده عند حلول الأجل። ነዓም፣ ብፍላይ ዘራእቲ እንተ ደኣ ኮይኑ፣ ከምዝን ከምዝን ዝበለ ክትህበኒ ኢኻ፣ ክንድዚ ፍሩታ ድዩ ወይ ድማ እኽሊ ድዩ እንተ ደኣ ኮይኑ፣ ፍሉጥ ክኸውን ኣለዎ። እቲ ግዜ ትጠልበሉ ዘለኻ ኣብቲ ግዜኡ ክኸውን ኣለዎ ማለት እዩ። ብማዕና ኣብ ሓጋይ እንተ ደኣ ኮይኑ፣ እኽሊ ጌና ወይ ደይኣትወሉ ግዜ እንተ ደኣ ኮይኑ፣ ኣብኡ ኢኻ ከተረክበኒ ተኢልካዮ፣ ወይ ኣብኡ ከረክበካ እየ ተኢሉካ፣ እዚ በይዑል ገረር እዩ ዝኸውን ዘሎ ማለት እዩ። ግልጺ ዘይኮነ ወይ ድማ ምትዕሽሻው ወይ ምቕሻሽ ዘለዎ ማለት እዩ። እዚ ድማ ጥንቃቐ የድሊ ማለት እዩ። እቲ ከተረክቦ እትደሊ ዘለኻ ገንዘብ ተቐቢልካዮ ዘለኻ፣ እቲ ተረክቦ ንብረት ዝርከብ ኣብቲ ግዜኡ ክኸውን ኣለዎ ማለት እዩ። ነዓም፣ እዚ ሓደ ካብቲ ክፍለጥ ዘለዎ ኣብ ናይ ንግዲ እዩ። ከምኡ እውን ካብቲ ፉቃሃ ዝዝክርዎ ኣብ ናይ ፍቅህ ማለት እዩ፣ ብዛዕባ ኣልሓዋላ ዝብል ማለት እዩ። እንታይ እዩ እዚ ሓዋላ ዝበሃል? نقل الدين من ذمة المحيل إلى ذمة المحال عليه። እንተ ደኣ ንሓደ ትእውዶ ኣለኻ ኮይንካ፣ ንሱ ድማ ንኻሊእ እውን ድእውድ እንተ ደኣ ኮይኑ፣ በል እቲ ናተይ ትእውደኒ ዝነበርካ ኣምዳ እገለ ከምኡ ኣለካ እዩ፣ ካብኡ ውሰድ ኢልካ ናብኡ ትሒሉሁ፣ ናብኡ ተሰጋግሮ ኣለኻ ማለት እዩ። ኢዘን እዚ ሓዋላ እዚ ወይ እዚ ምስግጋር እቲ ዴን ዝነበረካ፣ እቲ ዕዳ ዝነበረካ ብዛዕባኡ ዝገልጽ እዩ። وهو ያዕኒ መሽሩዕ እዩ፣ ፍቑድ እዩ ማለት እዩ። ሓደ ሰብ ዝኾነ ተለቂሑ ነይሩ፣ ንሱ እውን እቲ ዝልቃሕ ዘሎ ድማ ንኻሊእ ሰብ ድማ የለቅሕ ነይሩ። እቲ በዓል ልቓሕ መጺኡ እተን ከምዝን ድበላ ክትህበኒ ደልየ ኣለኹ እንተ ደኣ ኢልዎ፣ ሕጂ ኣብኡ ምስኡ የብሉን። ንኻሊእ ግን ይእውዶ ስለ ዝኾነ፣ ኣብ ከምኡ ዝበለ ሙስተውዳዕ ወይ ድማ መኻዚኖ ዘለዎ ንዕኡ ስለ ዝጠልቦ፣ በል እንካ እዚኣ ጽሕፍቲ እዚኣ ህበካ ኣለኹ፣ ናብኡ ኣሕሊፈካ ኣለኹ፣ ካብኡ ክትወስድ ኢኻ ክብለካ ይኽእል እዩ ማለት እዩ። እዚ ድማ ካብቲ ፍቑድ እዩ ማለት እዩ። وهي مشروعة لما فيها من الإرفاق وتبادل المصالح بين الأفراد الأمة والتسامح وتسهيل المعاملات። ነዓም፣ እዚ ዝያዳ ኣብቲ ናይ ንግዲ ዓለም ዝኣተዉ እውን ጥልቕ ዝበለ ፈልጥዎ እንታይ ኣለዎ ማለት እዩ። ነቲ ጉዳይካ የቃልለልካን የፋኹሰልካን። ንግዲ ክበሃል ከሎ ድማ ቅልጣፌ ዘለዎ እዩ ማለት እዩ። ኢዘን ኣብዚ መጺኻ እዚኣ ከምዚኣ ዝበለት ወሲድካለይ ዝነበርካ ሃበኒ ክብለካ ከሎ፣ እወ ከምኣ ንገለ ወሲደሉ ስለ ዘለኹ ካብኡ ውሰድ ኢኻ እንተ ደኣ ኢሉካ፣ ከይድካ ካብኡ፣ ላ ካባኻ እየ ወሲደን ንስኻ ኢኻ ተምጽኣለይ ኢልካ ምትራር ኣየድልይን እዩ ማለት እዩ። ምኽንያቱ ንስኣ እሱ ዝህበካ ዘሎን እቲ ዝህበካ ዘሎን ሓደ ዓይነት ስለ ዝኾነ ማለት እዩ። ولذلك النبي عليه الصلاة والسلام ኣብ ሓዲስ እንታይ ኢሎም? إذا أتبع أحدكم على مليء فليتبع ኢሎም። እንተ ደኣ ሓደ ሰብ ናብ ሓደ እኹል ዘለዎ ናብኡ እንተ ደኣ ኣመሓላሊፉካ፣ ናብኡ ኺድ ኢኻ ኢሎም። እዚ ሕጂ ዝያዳ ኣብቲ ናይ ንግዲ ዘለዉ የፍኩሰሎም፣ ነቲ ጉዳዮም ድማ የቀላጥፈሎም ኣሎ ማለት እዩ። ኢዘን ብሸርዒ ነቢይና ሙሓመድ ዓለይሂ ሰላቱ ወሰላም፣ إذا أتبع أحدكم على مليء فليتبع ኢሎም። እንተ ደኣ ናብ ሓደ ርኹብ ዝኾነ ከም ዘለዎ ፍሉጥ እዩ፣ ከድካ ካብኡ ውሰድ፣ ናይ ገለ ክንድዚአን ኢሉኒ ኣሎ ውሰድ ኢልካዮ፣ ምስ ከድካ ብቐጥታ እውን ክህበካ ዝኽእል እንተ ደኣ ኮይኑ ድማ ናብኡ ላ ኣይከይድን እየ ክትብል የብልካን። ምኽንያቱ إذا أتبع أحدكم على مليء فليتبع ኢሎም፣ ሕራይ ይበል ኢሎም ነቢ ዓለይሂ ሰላቱ ወሰላም። ومعناه إذا أحيل بالدين الذي له على موسر فليحتل وليقبل الحوالة። ሕራይ ኢልካ ክትቅበል እዩ ዘለካ ማለት እዩ። فإذا أحال المدين دائنه على مفلس رجع بحقه على من أحاله። ላኪን ናብ ንብረት ዘይብሉ ወይ ናብ ክእለት ዘይብሉ እንተ ደኣ ኣስጊሩካ ግን፣ ነዓም፣ ናብ መን ክትምለስ ኢኻ? ናብቲ ቀዳማይ ኢኻ ትምለስ ዘለኻ ማለት እዩ። ላኪን ፍሉጥ ኣሎ፣ ናብኡ ኪድ ክብለካ ከሎ፣ ንሱ ድማ ኩሉ እቲ ትደልዮ ዘለኻ፣ እቲ ኣለቂሕካዮ ዝነበርካ ካብኡ እንተ ደኣ ትረኽቦ ኮይንካ ግን፣ ብቐጥታ ናብኡ ከይድካ ክትወስድ ኣለካ። እዚ ተስሂል፣ ምፍዃስ፣ ከምኡ ድማ ነቲ ጉዳይካ ናይ ኩሉ ደሳለጥ ዘሎ እዩ ማለት እዩ። ኢዘን ንስኻ ማዳም እተን ንብረት እቲኣተን ትደልየን ኣለኻ፣ ካብዚ መጺኻ ሕጂ እንተ ደኣ ክትወስደን ኮይንካ ናብ እገለ እንተ ደኣ ኢሉካ፣ ንሱ ካብኡ ኣምጺኡ ናባኻ፣ ካብኡ ኣምጺኡ መሊሱ ድማ ንዓኻ ክበካ እንተ ደኣ ኮይኑ፣ እቲ ጉዳይ ኮለል እዩ ዝብል ዘሎ ማለት እዩ። ኢዘን ናብኡ ኢሉካ ኣሎ፣ ኪድ ኢልካ ካብኡ ሒዝካ ክትከይድ ኣለካ ማለት እዩ። እዚ ሓደ ካብቲ ናይ ሓዋላ ኢሎም ዝዝክርዎ ኣብ ናይ ፍቅሂ ማለት እዩ። ነዓም፣ ጠብዓን ካብቲ ክፍለጥ ዘለዎ ኣብዚ ጉዳይ እዚ ሪዳ ኣልሙሒል፣ እቲ ደስግረካ ደሎ ንስኻ መጺኻ ኣለኻ፣ እወ፣ ንሱ ረድዩ ከስግረካ ኣለዎ። ንስኻ ከተገድዶ የብልካን። እቲ ዘለቅሓካ ዝነበርኩ ግድን ካብ እገለ እየ ድወስዶ፣ ሕራይ በለኒ ኢኻ ኢልካ ከተገድዶ የብልካን። ንሱ ባዕሉ ፈትዩ ናብኡ ከመሓላልፈካ ኣለዎ ማለት እዩ። ከምኡ እንታይ ይብሉ? كون المالين المحال به وعليه متفقين قدرا وجنسا وصفة። እታ ትደልያ ዘለኻ ድማኒ ካብቲ ኣለቂሕካዮ ዘለኻ መጺኻ ሃበኒ ክትብሎ ከለኻ፣ ካብ እገለ ኣለካ ንዕኡ ክንድዚ ጠልቦ ስለ ዝኾንኩ ካብኡ ውሰዶ እዩ ክብለካ ከሎ፣ እንተ ደኣ ንብረት ኮይኑ፣ ልክዕ ከምታ ንስኻ ኣለቂሕካዮ፣ ከምታ ንስኻ ትደልያ ዝነበርካ፣ ምስቲ ዘመሓላልፈካ ዘሎ፣ ናብቲ ዘመሓላልፈካ ዘሎ፣ ምስኡ ድማ ልክዕ ከምኡ ክርከብ ኣለዎ ማለት እዩ። ነዓም፣ እቲ ዘመሓላልፍ እውን ልክዕ ከምታ ዝጥለባ ዘሎ ከምኣ ክትከውን ኣለዎ ማለት እዩ። نعم، ويترتب على انعقاد الحوالة الصحيحة حسب ما ذكر انتقال الحق من ذمة المحيل إلى ذمة المحال عليه። እዚ እንታይ ይበሃል ማለት እዩ? ሓዋላ ካባኻ ዝነበረ ናብቲ ሓደ ይሰግር ኣሎ ማለት እዩ። ንሱ ኣለቂሑካ ነይሩ፣ እተን ልቑሑ ደልዩ መጺኡ፣ እታ ኣብ ሓላፍነት ኣብ ኣማናኻ እዩ ነይሩ፣ ንስኻ ድማ ናብቲ ክእለት ዘለዎ እውን ንዕኡ ነቲ ሳልሳይ ኣካል እውን ልክዕ ከምኡ ስለ ካብኡ ትጠልብ ስለ ዝነበርካ ናብኡ ከተስግሮ እንከለኻ፣ እዚ እቲ ኣልሓዋላ ዝበሃል ማለት እዩ። ومن الصور المعاصرة ይብሉ للحوالة الحوالة المصرفية። ልክዕ ከምኡ እዩ እቲ ናይ ሓዋላ እውን ኣብ ገንዘብ እውን ኣብዚ ግዜና እዚ ዝርከብ ይብሉ። ንስኻ ኣብ ባንክ ከይድካ ትህቦም ማለት እዩ። ክንድዚአን ንእገለ ሃቡለይ ትብሎም ኣለኻ ማለት እዩ። ሕጂ ኣብ ሰለስተ በጺሑ ኣሎ ማለት እዩ። ንስኻ ነቶም ሰብ ባንኪ፣ ኣብ ሓደ ዓዲ ኮይኑ ንእገለ እገለ ዝተባሃለ ሃቡለይ ኢኹም እብሎም ኣሎ። እስኻ ኣብዚ ትኸፍል ኣለኻ ማለት እዩ። ንሶም ድማኒ ኣብቲ ሓደ ቦታ ድማኒ ልክዕ ከምኡ ኣለዎም ማለት እዩ። ኢዘን ንስኻ ወይ ብኣካል ኬድካ ዲኻ ክትወስዶ ካብቶም ናብኣቶም ኣስጊሩካ ደሎ፣ ወይ ድማኒ ካሊእ ሰብ ከይዱ ድማኒ ክወስዶ ማለት እዩ። እዚ ነውዕ ካብቲ ኣብዚ ግዜ እዚ ዝርከብ፣ ከምኡ እውን ሱፍተጃ ኢሎም ዑለማ ይገልጽዎ። እቲ ሱፍተጃ ዝበሃል እውን ከምዚ ዓይነት እዩ። ንስኻ ትህቦ ኣለኻ፣ ንምሳሌ ገንዘብ፣ ንሱ ድማኒ ተጸሓሒፉን ተፈሪሙን ድማኒ ንዓኣ ድማኒ ይህበካ ኣሎ። ልክዕ ከምዚ ኣብ ባንክ ዝካየድ ማለት እዩ። ንስኻ ከይድካ ትህቦም ወረቐት ክንድዝን ክንድዝን ከፊሉና ኣሎ፣ እገለ ዝተባሃለ ንእገለ ዝወሃብ ኢሎም እታ ወረቐት ይህቡኻ ኣለዉ። እዚ ሱፍተጃ ኢሎም ኣብ ናይ ፍቅህ ድዝክርዎ። እዚኣ ከሊማ ፋሪስያ እያ፣ ላኪን ሙዓረባ ኮይና ናብ ዓረብ ኣትያ ኣሱፍተጃ ተባሂሉ ዝግለጽ እዚ ዓይነት እዚ ማለት እዩ። እዚ ድማ ዝያዳ ሕጂ ነቲ ሰብ የፍኩሰሉን የቕልለሉን ኣሎ። ንስኻ ኣብዚ ዓዲ ዘለኻ፣ እዚኦም ኣብዚ ዘለዉ ናይ ባንኪ ተወኪሎም ዘለዉ ንዕኦም ተረክቦም ኣለኻ። ንሶም ድማ ኣብቲ ሓደ ዓዲ ባንኪ ዘሎ ድማ ናብኡ ድማ የሕልፍዎ ኣለዉ። ንስኻ ድማ ሕጂ እቲ ዝሃብካና ንሕና ዘይኮና ንህበካ፣ እገለ እዩ ዝህበካ ኢሎም የስግሩኻ ኣለዉ ማለት እዮም። እዚ ጉዳይ እዚ ድማ ነቲ ኣብ ኣዱንያ ነንሕድሕድካ ምልውዋጥ ትገብረሉ ድማ ዝያዳ የፍኩሰልካን የግርሃልካን ማለት እዩ። ነዚ ድማ ኣብ ሸሪዓ ይዝከር። ምኽንያቱ ኩላ ግዜ እቲ ኣብ ንግዲ ዝኣቱ ሰብ ጥንቃቐ ክገብር ኣለዎ። ንሱ ድማ እንታይ እዩ? እቲ ዝገብሮ ዘሎ ሓላል ድዩ፣ ይፍቀድ ድዩ፣ ቅድም ከረጋግጽ ኣለዎ ማለት እዩ። ነዓም፣ እንተ ደኣ እዚ ካብቲ ዝበልናዮ ኣንዋዕ ናይ ሪባ፣ ኣዘሃብ ቢዘሃብ ዝበልናዮ፣ ወይ ኣልፍዳ ቢልፍዳ ዝበልናዮ፣ እዚ ድማ ሓደ ዓይነት መኽረጅ ዝተረኸበሉ እዩ። ንስኻ ኣብዚ ገንዘብ ትህቦም ኣለኻ፣ ንሶም እዛ ወረቐት እዚኣ ህቡኻ ኣለዉ። እዛ ወረቐት እዚኣ መተካእታ ናይቲ ዝሃብካዮም ኮይና ኣላ። ንዓ ሒዝካ ድማ ካብዚ ዓዲ እዚ ጌሽካ ኣብቲ ኣመሓላሊፎምኻ ዘለዉ ዓዲ ካብኦም ድማ ትቕበል ኣለኻ። ሕጂ ኣብ ሰለስተ ሰባት ተሰጋጊሩ ኣሎ ማለት እዩ። እዚ ሱፍተጃ ወይ ድማ ከም ሓዋላ ኢሎም ዝጠቕስዎ፣ እዚ ነቲ ሰብ ዝያዳ የፍኩሰሉን የግርሃሉን ማለት እዩ። ወሊላሂ ልሓምድ ኣብ ሸሪዓና ድማ ኩሉ ነገራት እትጥይቆን እትደልዮን ድማ ኣብ ኣሓዲስ ናይ ረሱል ድዩ ወይ ድማ ኣብ ቁርኣን ልከሪም ድዩ ወይ ድማ ዑለማእ ዝበልዎ፣ ሰሓባ ዝበልዎ፣ ንዕኡ ጠቒሶም ድማ ዑለማ ኣብዚ ናይ ክታብ ኣልፍቅህ ድማ የስፍሩልና ማለት እዩ። ወሊላሂ ልሓምድ ወልሚና። ኢዘን ሓደ ካብቲ ምስ ናይ ህይወት ደቂ ሰባት ዝተተሓዘ፣ ከምኡ ድማ ኣብ ናይ ንግዲ እውን ዝኣቱ ድማ ወካላ ዝበሃል። ኣልወካላ ኣብ ሸርዒ ኣብ ናይ ፍቅህ ዝዝከር ጉዳይ ማለት እዩ። تعريفها الوكالة تفويض شخص غيره ليقوم مقامه فيما تدخله النيابة። እንተ ደኣ ክውከል ዝከኣል ነገር፣ ሓደ ነገር ኣሎ፣ ንስኻ ድማ ኣክንዲ ባዕልኻ ክትውድኦ ስለ ዘይትኽእል ንእገለ ወኪል ትህቦ ማለት እዩ። ንሱ ድማ ክንዳኻ ኮይኑ ኩሉ ነገራት የሳልጠልካ ማለት እዩ። እዚ ወካላ ይበሃል። ወይ ሓደ ገንዘብ ትህቦ፣ እዚ ገንዘብ እዚ ናቱ ኣይኮነን። እንታይ ደኣ ነዚ ሕጂ ወኪሉ ከይዱ ካብቲ ዓበይቲ ናይ ንግድታት ቦታታት ዘሎ ገዚኡ የምጽኣልካ ማለት እዩ። እንታይ እዩ እዚ ስርሑ እንተ ደኣ ተባሂሉ ወኪል ኮይኑ ኣሎ ማለት እዩ። እዚ ጉዳይ እዚ ከዓኒ ሕክሙሁ ኣብ ሸርዒ እንታይ እንተ ደኣ ተባሂሉ ፍቁድ እዩ ማለት እዩ። ጥራሕ ደኣ ድውከል ነገር ይኹን ወይ ድማ ሽሩጥ ኣለዎ፣ ንዑ እንተ ደኣ ኣማልዩ እዚ ካብቲ ፍቁድ ድኾነ። ወሊዛሊክ ከምቲ ኣብ ሱረት ልካህፍ ኩላ ግዜ ንቐርኦ፣ فابعثوا أحدكم بورقكم هذه إلى المدينة ኢሎም። ኣብቲ በዓቲ ኣትዮም ነዊሕ ዓመታት ምስ ጸንሑ፣ ድሓር ምስ ደቂሶም ነይሮም ተሲኦም ልዕሊ 300 ዓመት፣ ብድሕሪኡ ተባራቢሮም፣ እንታይ ደኣ ክንደይ መዓልቲ ኢና ጌርና ድና፣ ሓደ መዓልቲ ክልተ መዓልቲ ድና ጌርና ኢሎም ተጠራጢሮም። ኣልሙሂም ብድሕሪኡ እንታይ ገይሮም ማለት እዮም? ንሓደ ይውክልዎ። እንታይ ኢሎሞ? እዚ ገንዘብ ሂቦሞ። በዚ ገንዘብ እዚ ሂቦሞ ዘለዉ ድማኒ ከይድካ ጽቡቕ ዝኾነ መግቢ ገዚእካ ኣምጻልና ኢሎሞ። ሕጂ እዚ በዓል ተቐቢሉ ዝኸይድ ዘሎ እንታይ እዩ? ወኪል እዩ ማለት እዩ። فابعثوا أحدكم بورقكم هذه إلى المدينة فلينظر። ከይዱ ድማኒ እቲ ዝበለጸ ጣዓም መሪጹ ድማኒ የምጽኣልና ዝበልዎ ውክልና ከም ድፍቀድ እውን የረድኣና ማለት እዩ። እዚ ሕጂ ሓደ ካብኣቶም ከይዱ ዘሎ እታ ዝደልይዋ ሒዙሎም ክመጽእ እዩ። እምበኣሪ እዚ እቲ ውክልና ዝበሃል ማለት እዩ። فجوز سبحانه العمل عليها وذلك بحكم النيابة عن المستحقين። ወኪል ልኢኽካዮ፣ እቲ ተወኪሉ ዝኸይድ ዘሎ ድማ ከምቲ ዝበልካዮ ደምጽኣልካ እንተ ደኣ ኮይኑ፣ እዚ ካብቲ ፍቁድ ዝኾነ እዩ። ولذلك حديث جابر رضي الله عنه قال أردت الخروج إلى خيبر። እንታይ ይብል? ሓደ እዋን ናብ ኸይበር፣ ኸይበር ኣብ ትሕቲ ቁጽጽር ናይ ሙስሊሚን ምስ ኣተወ ናብኡ ኸይድ ነይረ ይብል ጃብር። فقال النبي عليه الصلاة والسلام እንታይ ኢሎሞ? إذا أتيت وكيلي فخذ منه 15 وسقا ኢሎሞ። ናብቲ ወኪል ናተይ እንተ ደኣ ኸይድካ ኣብኡ ኣለካ፣ እገለ ዝተባሃለ ፍሉጥ እዩ ነይሩ ወኪል። ካብኡ ኸይድካ 15 ወሰቕ ስፍሪ ማለት እዩ፣ ክንድዚ ዝኣክል ካብኡ ተቐበል ኢኻ ውሰድ ኢኻ ኢሎሞ። እዘን እዚ ሕጂ ዝኸይድ ዘሎ በዓል ንብረት ዘይኮነ ዝኸይድ ዘሎ ተወኪሉ እዩ ዝኸይድ ዘሎ ማለት እዩ። وعن عروة بن الجعد قال عرضت للنبي صلى الله عليه وسلم، عرض للنبي صلى الله عليه وسلم جلب فأعطاني دينارا። እዚ ጀለብ ካብ ደገ ዝመፁ ነጋዶ ንግዲ ሒዞም ዝመፁ ማለት እዮም። ምስ ረኣይዎም፣ ምስ ኣተዉ፣ ፈነቢ ዓለይሂ ሰላቱ ወሰላም ይብል ዑርዋ እብን ልጃዕድ ሓንቲ ዲናር ሂቦምኒ፣ ፈቃለ ያ ዑርዋ ኢሎምኒ፣ እእቲ ኣልጀለብ ፈሽተሪ ለና ሻተን፣ ኬድካ ሓንቲ በጊዕ ወይ ሓንቲ ጤል ግዝኣልና ኢኻ ኢሎሞ ነቢ ዓለይሂ ሰላቱ ወሰላም። ገንዘብ ሒዙ ከይዱ ገዚእሎም ማለት እዩ። ሕጂ እቲ ገንዘብ ናይ መን እዩ? ናይ ረሱል እዩ ዘሎ ማለት እዩ። እቲ ዝኸይድ ዘሎ ከዓ ልኡኽ እዩ ማለት እዩ። እዘን ተወኪሉ ማለት እዩ። ውክልና ጌርካ ክትሰርሕ ይፍቀድ እዩ ኣብ ሸርዒ ማለት እዩ። ኣብ ናይ ሕጊ እውን ኣትዩ ጥልቕ ኢሉ ዝፈልጦ እውን እቲ ውክልና እንታይ ምዃኑ ብዝያዳ ብሩህ እዩ ማለት እዩ። እዘን ንሕና ክንፈልጦ ዝግብኣና ነገር ኣሎ። ዝኾነ ይኹን ክትሰርሕ እንተ ደኣ ደሊኻ ኣየናይ እቲ ፍቑድ ኣየናይ እቲ ዘይፍቑድ እውን ክትፈልጦ ኣለካ። ውክልና ክበሃል ከሎ ሓደ ካብቲ ፍቑድ እዩ። እንታይ ከኒ ሽሩጥ ወይ ቅድመ ኩነት እውን ከማልእ ኣለዎ ድማ ኣብ ዝመጽእ እውን ዝያዳ ነዚኣ ጉዳይ እዚኣ ኣብርህ ከነብል ኢና ማለት እዩ። ክሳብ ሽዑ ንራኸብ። ነስተውዲዕኩም ላህ ወሰለ ላሁ ወሰለመ ዓላ ነቢይና ሙሓመድ።